ጥቕምን ኣገልግሎትን መጓዓዝያ እናዓበየን እናሰፍሐን ኣብ ዝኸደሉ ዘሎ እዋን፣ ኣብ ዓለምና ኣማኢት ሚልዮናት ሰባት ብሓደጋ ህይወቶም ከም ዝሰኣኑን ብኸቢድን ቀሊልን ከም ዝቖሰሉን ዝተፈላለዩ መጽናዕታዊ ጽሑፋት ዘረጋግጽዎ እዩ። ኣብ ንብረት ዝወረደ ክሳራ ብገንዘብ ክትመን ከሎ ኸኣ ኣዝዩ ከቢድ እዩ። ኣብ ሃገርና እውን ወግሐ ጸብሐ ዘጋጥም ዘሎ ሓደጋታት ኣቃሊልካ ዝረአ ኣይኮነን። ጠንቂ ናይቶም ዘጋጥሙ ሓደጋታት ዝተፈላለዩ እኳ እንተኾኑ፣ ንሎሚ ብዘይ መምርሒ ፍቓድ መኪና ምምራሕን ዘኸትሎ ሳዕቤንን ኢና ክንድህስስ። ሳዕቤን ሓደጋታት ትራፊክ ህይወት መጻኢ ዝጽበዮም ህጻናት፣ መንእሰያትን ኣለይቲ ስድራን ዝወስድ እዩ። ኣብቶም ዝሞቱን ዝቖሰሉን ጥራይ ተሓጺሩ ዝተርፍ እውን ኣይኮነን። እንታይ ደኣ ኣብቶም ብሓደጋ ህይወቶም ወለዶም ዝሰኣኑ ዝዘኽተሙ ውሉዳት፣ ካብ ኩሉ ንጥፈታት ዓዲ ውዒል ዝኾኑ ዝሰንከሉ ግዳያት ዘይወጽእ ሰለሎ እዩ ዝገድፍ። እዚ ሳዕቤናት ስለ ዘሎ ድማ እዮም ተምሃሮ ምምራሕ መኪና ኣብቲ ዝወሃቦም ትምህርቲ ንምልክታትን ሕግታትን ትራፊክ ብግቡእ ከም ዝፈልጡን ኣብ ኣዘዋውርኦም ምልከት ከም ዘጥርዩን ብምግባር ንናይ መጨረሻ ፈተና ዝዳለዉ። መምዘኒ ብቕዓት ዘረጋግጽ መምርሒ ፍቓድ ምስ ሓዙ ኸኣ መኪና ክመርሑ ዘጸግሞም ኣይኮነን። ይኹን እምበር፣ ነዚ መሳልል እዚ ከይተኸተሉ ምዝዋር መኪና ብግቡእ እየ ዝመልኽ ብዝብል ግጉይ ኣመለኻኽታ ካብ ወለዶም መፍትሕ መኪና ሰሪቖምን ካብ ጋራጃት መኪና ኣውጺኦም ዝመርሑ እሞ ተታሒዞም ብፖሊስ ትራፊክ ዝኽሰሱን ንኸቢድ ሓደጋ ዝቃልዑን ውሑዳት ኣይኮኑን። ኣብ ዝሓለፉ ሰለስተ ኣዋርሕ 16 ኣሽከርከርቲ ብዘይ ፍቓድ መምርሒ መኪና ማለት ፓቴንቲ ክመርሑ ተረኺቦም ብፖሊስ ትራፊክ ክተሓዙ ምኽኣሎም ድማ ጉሉሕ መርኣያ ናይ ዝተጠቕሰ ጥሕሰት ሕጊ ትራፊክ እዩ። ስቴርሶ ሒዝካ መኪና ስለ ዝዘወርካን ብናህሪ ስለ ዝመራሕካን ብቑዕ መራሒ ተሽከርካሪት ከም ዘይገብረካ እዮም ዝምልከቶም ሓለፍቲ ፖሊስ ትራፊክ፣ መጓዓዝያ ምድርን ገዲም መምህር ምዝዋር መኪናን ዝገልጹ። መምርሒ ፍቓድ ዝድለየሉ ምኽንያት፣ ተሽከርካሪት ክትፍጠር ከላ ልዑል ናህሪ ኣለዋ። ብሞተር ሓይሊ ድርኺት ትኸይድ ስለ ዝኾነት ብዙሕ ድፍኣታት ኣለዋ። ስለዚ ነዚ ንምቁጽጻር ተባሂሉ ብዓለም ለኸ ናይ ትምህርቲ ምምራሕ መኪና ክካየድ ተጀሚሩ። እግሪ እግሩ ቀልጢፉ ኣብ 1800 ከባቢታት ፈረንጂ ከም ስርዓት ብስሩዕ ዓለም ለኻዊ ዝኾነ ኢንተርናሽናል ሕጊ ክቐውም ናይ ትራፊክ ምልክታት ተገይሩ እዩ። ስለዚ እዚ ኣገዳስነት እዚ ፈሊጦም ሓደጋታት ምብዛሕ፣ ገለ ምብዛሕ ምስ በዝሐ ትራፊካዊ ምልክታትን ኣጠቓቕማ ጽርግያን ብዓለም ለኸ ኣብ ጄኔቫ ኣኼባ ተገይሩ ዝሰመረሉ እዩ። ካብዚ ብምብጋስ እዚ ብፍኑው ዝዝውር ተማሃራይ ኣጠቓቕማ ጽርግያ ኣይፈልጥን እዩ፣ ናይ ትራፊክ ምልክታት ኣይፈልጥን እዩ፣ ሴማፎሮ ትርጉማ እውን እንታይ እያ ኣይፈልጣን እዩ። ኣጠቓቕማን ኣበጋግሳን ደው ኣባህላን ምኹርናዕ ናይ ተሽከርካሪትን ዘምፅኦ ሳዕቤናት እውን፣ ከምኡ እውን ኣብ ዓቐበትን ቁልቁለት እትጥቀመሉ ኣመራርሓን ሓፈሻዊ ኣጠቓቕማ ጽርግያን ተጠቀምቲ ጽርግያን ኣብ ምንቅስቓስ ክገብሮ ዝግብኦ ኣጠቓቕማ ፍኑው እዩ ማለት እዩ። እዚ ንኸይከውን ከኣ በቢግዜኡ እናተኸለሰ ዝመጸ ኣዝዩ ንዓለም ኣብ ሓባር መረዳእታ ዝእቱ ሕጋጋት እናወጸ ክመጽእ ጀሚሩ። ስለዚ ሕጋጋት ናህና ናይ ሃገርና ንኣብነት ብሕጽር ዝበለ ክገልጽ፣ እቲ ናይ ቅድም ክንገድፎ፣ ኣዋጅ 111 ናይ 2000 ኣዋጅ መጓዓዝያ ምድሪ ኣለና። ብድሕሪኡ ተኸሊሱ ዝወጸ እውን ኣዋጅ ቁጽሪ 154 ናይ 2006 ኣዋጅ ትራፊካዊ ጽርግያ ኣለና። እዚ ኣዋጃት እዚ፣ እዚ ተማሃራይ እዚ ኣብ ቤት ትምህርቲ ኣይቀሰሞን፣ ገዚኡ እውን ኣየንብቦን። እዚ ኣዋጅ እዚ ኩሉ ናይ ኣጠቓቕማ ጽርግያ ብትራፊክ ምቁጽጻር ዝካየድ ኣፍልጦ ክህልዎ ኣለዎ። ሳዕቤን ቅድሚ ምኽታሉ እዚ ፈሊጡ ክጥንቀቕ ይግብኦ። መምርሒ ፍቓድ ዘይብሉ ሰብ ታቤላታት ብግቡእ ክፈልጦ ኣይክእልን እዩ። ቀዳምነት ኣበይ ይወሃብ ክፈልጦ ኣይክእልን እዩ። ምኽንያቱ እንተተምሂርካ ኢኻ ኩሉ ክትፈልጦ ትኽእል። ኣበየናይ ትጎይ፣ ኣበየናይ ትቕንስ፣ እዚታት ስለ ዘይተምሃሩ ስለ ዘይፈልጥዎ ኩሉ ግዜ ንሓደጋ ተቓሊዖም እዮም። ነዚ ጉዳይ እዚ ኸዓ ኣዕሚቕና ኢና ንሕና ንሪኦ። ምኽንያቱ ናይ ክንድዚ ዓመት ግድምና ኣለኒ። ዓባይ ማኪና ከማን ዝውር ነንእሽተይ ይብሉኻ ሕጂ ገሊኦም። ኣበይ ኣላ፣ በየናይ ተምሂርካዮ? ብተለምዶ፣ ብተለምዶ ከመይ ገይሩ ክሰርሕ? እዛ መኪና እዚኣ ሒዝካ ክትከይድ ከለኻ ሲ ኣበየናይ ኢኻ ትጓዓዝ ዘለኻ? ኣበየናይ ኢኻ ቀዳምነት ሂብካ ትኸይድ? ኣበየናይ ኢኻ ክትጎይ ዘለካ? ነዚ ከይፈለጥካ ሲ ከመይ ጌርካ ኢኻ እዛ መኪና እዚኣ ዝዝውራ ኢልና ብዙሕ ማዕዳ ኢና ነካይድ። ግን ማእለያ ዘይብሎም ኣለዉ፣ ብተመክሮ ብገለ ዝብሉ። ንምንታይ እዩ? ሕጂ ንኣብነት ሓንቲ ማኪና ክትመሃራ ተኾንካ ሲ በብደረጅኡ ኣሎ። ቀዳማይ ናይ ሞቶ ንብል ኣለና። ካልኣይ ናይ ካልኣይ ተምሃረ እንታይ ዓይነት ማኪና ሕዝ ፍሉጥ እዩ። ሳልሳይ ተምሃረ እንታይ ዓይነት ማኪና ሕዝ ፍሉጥ እዩ። ራብዓይ ድሕዝ ዝዝውር፣ ራብዓይ ተምሃረ ማለት እዩ። እታ ዝሕዛ ማኪና ፍልጥቲ እያ። ሓምሻይ መወዳእታ ንብሎ ኣለና። ገለገለ ኣለዉ ሕጂ ነዚ ኩሉ ነጢሮም ካልኣይ ከማን ዘይሓዙ ብራብዓይ ትምራሕ ብሳልሳይ ትምራሕ ማኪና ሒዝካ ትረኽቦ። ፖሊስ ትራፊክ የለን መን ከይርእየና ብምባል ብዘይ መምርሒ ፍቓድ መኪና ዝምርሑ ንሓደጋ ዝተቓልዑ ምዃኖም፣ እቶም ንኽመሃሩ ዝምዝገቡ ተምሃሮ እውን መምርሒታትን ኣዋጃትን መጓዓዝያ ምድሪ፣ ሕግታትን ምልክታትን ትራፊክ ብግቡእ ንኽፈልጡ ዕቱብ ትምህርቲ ከም ዝወስዱን ብቕዓቶም ከይተረጋገጸ መምርሒ ፍቓድ ከም ዘይወሃቦምን ጸቒጦም ይዛረቡ። ኣብዚ ሕጂ ሰብ ከስተውዕሎ ዘለዎ፣ እቲ ተምሃራይ ብብቕዓት ናይቲ ኣብያት ትምህርቲ ወይ ከዓ ናይቲ መምህሩ እዩ ክኸይድ ዝግብኦ። በቲ ልክዕ ኣብዚ ሕጂ ኣነ ተምሃራይ ብቑዕ እዩ ክብሎ ዝኽእል እቲ መምህር እዩ። እቲ መምህር ከዓ ብቑዕ እዩ ኢሉ ንፈተና ምስ ኣቕረቦ፣ ኣብ ፈተናኻ በቲ ሚኒስትሪ መጓዓዝያ ዝተዳለወ ቦታ ኣብ ወሲድካ ትፈትኖ። እዚ ናይ መሰናኽል ማለት እዩ። ድሕሪኡ ኸ ንከተማ ፕሮባ ተግብሮ ማለት እዩ። ወይ ጅሮ ይመሃር። ብቑዕ እዩ ምስ በልካ ከዓ ነቲ ልክዕ ፈተና ናይቲ መጓዓዝያ ክሓልፎ ዝኽእል፣ ንኣብነት ኣብዚ ሰዓት እዚ ከባቢ ጸጸራት ንምህሮም፣ እቲ መፈተኒ ቦታ ከዓ ናይ ካልኣይ ደረጃ የዛረብ ዘለኹ ኣብ ማይ ጃሕጃሕ ይፍተን ማለት እዩ። ኣብዚ ሕጂ እቲ ብቕዓት ናይቲ ተምሃራይ ብልክዕ እዘን ኩለን ኣብያት ትምህርቲ ኣብ ዞባ ማእኸል ዘለዋ ይኹና ዋላ ኣብ ዞባታት ይኹን ነቲ ተምሃራይ ብግቡእ ትምህርቲ እየን ዘመሓላልፋ። ኣብዚ ሰብ ክፈልጦ ዘለዎ ማለት እዩ። ከይበቕዐ ንፈተና ከእትዎ ዝኽእል ዝኾነ ሰብ የለን። ትራፊክ፣ ወተሃደር ትራፊክ ምስ ረኣኻ፣ ሚሊታሪ ልብሲ ምስ ረኣኻ ኣይኮንካን ትጥንቀቕ። ኣብ ኩሉ ጉዕዞኻ ኣሃሉ ኣይሃሉ ዕቱብ ጥንቃቐታት ንኽትገብር እዩ። ሕጂ እዚ ሰብ እዚ ግቡእ ኣይኮነን ሒዙ ዘሎ፣ መምርሒ ፍቓድ የብሉን። ምህዳም ኣሎ። ሓደ ፖሊስ ትራፊክ ምስ መጾ፣ ነዛ መኪና እዚኣ ብግቡእ ስለ ዘይሓዛ ክሕተት ምዃኑ ስለ ዝፈልጥ፣ ብኽልኩል ቦታ ኹን ኣብ ህዝቢ ዘለዎ ኹን ክሃድም ክብል ነዚ እውን ሓደጋ ዝኣትዉ ኣለዉ እሞ፣ እዞም ሰባት እዚኦም ብኸምዚ ዓይነት እየ ክገልጾም ዝኽእል ማለት እዩ። ንኣብነት እዛ መጽሓፍ እዚኣ መወከሲ መጽሓፍ እንተልሜደን ምምራሕ መኪና፣ ምምራሕ ሞተር ተሽከርካሪ ትብል ካብ ዓዲ እንግሊዝ ኢንተርናሽናል መጽሓፍ ተተርጒማ ብዙሕ ሃልክን ብዙሕ ጉልበትን ብዙሕ ወጻኢታትን ዝተገብረላ ኣብ 2009 ተሓቲማ ተግባራዊ ኮይና ዝኾነ ተምሃራይ ኣብ ትምህርቲ ምምራሕ መኪና ተዓዲሉ ብ95 ናቕፋ፣ 98 ናቕፋ እናገዝአ ንኽመሃረላ ዝተገብረት መጽሓፍ እያ። እዛ መጽሓፍ እዚኣ ካብ ዝደቐቐ ናይ ሞተር ተሽከርካሪት ሞተር ሳይክል ስጋዕ እቲ ዝዓበየ ናይ መኪና ተሳሓቢት ኣጠቓቕማ ጽርግይኡ፣ ምልክታት ትራፊክ፣ ውሽጣዊ ኣካላት ተሽከርካሪት፣ ሓበርቲ መሳርሒታት ብምሉኡ ዝሓዘት እያ። እቲ ኣዝዩ ብልጫኣ ኸኣ ሕቶ ኣቕሪባ ብምርጫ መልክዕ መልሲ ትበካ እሞ፣ እታ መልሲ ንምንታይ ተመሪጻ፣ ካብ ኩለን ጉልሕ ኢላ ዝተራእየትሉ፣ ቅኑዕ መልሲ ዝኾነትሉ ንምንታይ እዩ ትብል ከኣኒ፣ መምህር ዘየድልያ ባዕላ ትገልጾ ብምዃና፣ እዚ መጽሓፍ እዚ ኣይፈልጥዎን እዮም፣ ክሳራ ኣለዎ። ብሳልሳይ፣ ብመምህር ተማእሂሉ ዝተማህረ ኣይኮነን። መምህር ንባዕሉ ብዘለዎ ፓቴንቲ ጥራይ ኣይኮነን ንተማሃራይ ደሰልጥን። ናይ ኣሰልጣኒ ኣሰልጠንቲ እዩ። ስለዚ እዞም ኣሰልጠንቲ መምሃራን እውን ቀዳማይ ክፋል መምርሒ ተሽከርካሪት ትራፊካዊ ምልክትን ንመምሃራን ዝወሃቦም ኮርስ እዩ። ሕጂ ከም ተወሳኺ እንታይ እየ ክብል ዝኽእል? ኣይንፍለጥን ኢና ኢሎም ንነብሶም ዘታልሉ፣ መምርሒ ፍቓድ ዘይብሎም ከም ዘለዎም ኣምሲሎም፣ ኣብቲ ሕጋዊ ከይሕተቱ ብዙሕ ዘጋጥሙ ኣለዉ። ነዚ ከምዚ ግን ማኪና ተማሂሮም ክሕዙ ከም ዘለዎም፣ ጽባሕ ንግሆ ንነብሶምን ንሕብረተሰብን ይውድሉ ከም ዘለዉ ክፍለጥ ኣለዎ። ካብ ወርሒ 1 ስጋብ ሕጂ መምርሒ ፍቓድ ዘይብሎም ዘወሩ ብጭቡጥ ከሲስና ብኣንቀጽ 5(1)(ሀ) ዝኸሰስናዮም ናብ ቤት ፍርዲ ኣቕረብናዮም ስጋብ 91 ነይሮምና። ብወገን ሓደጋ እውን መምርሒ ፍቓድ ዘይብሎም ሓደጋ ዝፈፀሙ ክሳብ 29። እዚኦም ሓደ ሞት፣ ሓደ ከቢድ ማህረምቲ ኣጋጢሙ እቲ ሓደጋ፣ ክልተ ባ ከቢድ ማህረምቲ፣ ትሽዓተ ዝኾኑ ቀሊል መቑሰልቲ ማለት እዩ። ብወገን ዕንወት ክንሪኦ ከለና እውን በዚ ጉዳይ እዚ መምርሒ ፍቓድ ዘይብሎም ዕንወት ተፈፀመ ኣስታት 640 ሽሕ ዝግመት ዕንወት ፈፂሞም ንብል ኣለና ማለት እዩ። ስለዚ እቲ ዘጋጥም ዘሎ ናይ መምርሒ ፍቓድ ዘይብሎም ኣሽከርከርቲ ካብ ግዜ ናብ ግዜ ክመሓየሽ ኣይከኣልን። እቲ ዘምፅኦ ዘለዉ ሳዕቤን ከዓ ዝጠቐስኩልኩም ከዓ ቀሊል ጉዳይ ኣይኮነን። ቅድም ቅድም ድሕነት ንነብሶም፣ ድሕሪኡ ድሕነት ናይ ህዝቢ፣ ካብኡ ቀፂሉ ከዓ ዕንወት ኣብ ንብረት ዘምፅኦ ዘለውን ቀሊል ኣይኮነን። ወለዲ እውን፣ ወለዲ ኣለዉ። ምናልባት ዝወደይ ይመሃር ኣሎ ኣብ ተልሜደን፣ በዛ ናተይ ከዓ ከላምዶ ኢለ፣ ከዛውሮ ኢለ፣ ቁሩብተይ ክፍትኖ ኢለ ኢሎም ንሕዞም እውን ማእለያ የብሎምን እዩ። ስለዚ እቲ ዘጋጥም ዘሎ ብጭቡጥ እዚ እዩ። ትሕቲ ዕድመ ማኪና ሒዞም ዝፀንሑ ኣለዉ፣ ከም ዝበልኩኻ መካኒክ ኣለዉ፣ ከም ዝጠቐስኩ ቀዲመ እውን ወለዲ ንደቆም ከምህሩ ዝፀንሑ ኣለዉ። እቲ ንሕና ሕጂ ቀፃሊ ንኸሶም ኢና። ብኣንቀፅ 5(1)(ሀ) ተኸሲሶም ፋይል ሒዙ ናብ ቤት ፍርዲ ከም ዝቕፅዑ እዩ ዝግበር። እቲ መቕፃዕቲ እውን ቀሊል ኣይኮነን። ካብ 301 ስጋብ 2500 ክቐፅዕ ይኽእል እዩ እቲ ቤት ፍርዲ። ሰለስተ ዓይነት ሰብ እዩ ዝመፃና ንዓና ክመሃር። ንማኪና ክትከይድ ከላ ጥራይ ዝፈልጣ፣ ማኪና ኸዓ ተሰቒልዋ ዝኸይድ። ካሊእ ኸዓ እቲ ሳልሳይ ንብሎ ዘለና ነታ ማኪና ኸዓ መካኒክ በሎ፣ ናይ ስድሩ ፀንሖ ከሎ ድላዩ ክገብራ ዝኽእል ከዓ ሰብ ከዓ ነዞም ሰለስተ እዚኦም ኣብ ሓደ ጌርካ ከተፈትኖም ከቢድ እዩ። ኣብዚ ሕጂ ሰብ ክርድኦ ዘለዎ ማኪና ማለት ብደይ ምምራሕ ምዝዋር ኣብ ሓደጋ ኩሉ ሻብ ኣብ ሓደጋ ኣለኻ። ብደይ ፓቴንት ምምራሕ ዝኾነ ሰብ ፈልጦ፣ ኖ ፓቴንት ዘይብሉ ጥራይ ዘይኮነ ወይ መምርሒ ፍቓድ ዘይብሉ ዘይኮነ፣ ኣብ ማኪናኻ እውን መምርሒ ፍቓድካ ዘይምሕላው፣ ዘይምሓዝ እንታይ መቕጻዕቲ ኣሎ? በቲ ሕጊ ጽርግያ ናይ ትራፊክ ሕጉግ እዩ፣ ፍሉጥ እዩ። እዚ ግን ኢና ንብል ዘለና ፓቴንት ኣለዎ እኮ እንድሕር ዘይዘዊርሉ እውን እኮ እዚ ናብ ተረሳሒ ስለ ዝኾነት ሕጂ እውን ክንርድኦ ዘለና 10 ዓመት እውን ኣለዉ እኮ ኣብ ጅቦም ሰኣን ምሕዳስ ዝርስዕዎ። ብደይ ፓቴንት ከ 10 ዓመት ዘዊረ ብለ ካብ ሓደጋስ ክንደይ ግዜ እዚ ድሒኑ ኣሎ ኢና ኢልና ክንዛረብ ክንፈልጦ ዘለና። ስለዚ ፓቴንት ዘይብልካ ምዝዋር እፈልጦ እኮ እዩ ሰብ ኣብቲ ተግባር እዩ ደኣ ዝጋገ ዘሎ እምበር ብደይ ፓቴንት ምዝዋር ወላ እስኻ እሞ ሓደጋ ኣይትፈጽም። ብድሕሪኻ መጺኡ ሓደ ሰብ እንድሕር ሃሪሙካ መምርሒ ፍቓድ ኣለካ ድዩ ተባሂሉ ፖሊስ ትራፊክ መጀመርያ መምርሒ ፍቓድ ዋንነት ቦሎ ጌራ ዶ ኢንሹራንስ ኢኻ ትሕተት። እዚ ክንፈልጦ ዘለና ቀዳምነት። ስለዚ ሕጂ እውን በዚ መንግስቲ ከፊትዎ ዘሎ ዕድላት ሞዴል መካይን ኣለዋ። እቲ ፈተና ዓመት ሙሉእ እዩ። ካሊእ ጸገማት የለን። ተማሂሩ ክውድኦ ዝግብኦ እንተ ነፊዑ ኢና ንብል ዘለና። ካብ ወርሕን ሰሙንን ስጋብ ክልተ ወርሒ ኣብ ሰዓት እዚ፣ ምኽንያቱ ዓመት ሙሉእ ፈተናታት ስለ ዘሎ። ሓደ ካብቶም ብመጓዓዝያ ምድሪ ዝወፁ መምርሒታትን ሕግታትን ኣሽከርከርቲ ዝሕዝዎ ደረጃታት መምርሒ ፍቓድ ንዝምልከተን ተሽከርከርቲ ጥራይ ክመርሑ ዘገድድ እዩ። ዕላማ ናይዚ ኸኣ መራሕቲ ተሽከርከርቲ ንዝሓዝዎ ደረጃታት መምርሒ ፍቓድ ደረጅኡ ብዘፍቅደሎም ኣገባብ ብግቡእ እንተ ደኣ ዘይተጠቂሞምሉ ንሓደጋ ክቃልዑ ዝኽእሉን ብጥሕሰት ሕጊ ትራፊክ ተኸሲሶም ዝቕጽዑ ምዃኖምን ከም ዝፈልጡ ምግባር እዩ። እዚ ንድሕነት ኣገዳሲ ስለ ዝኾነ ዝበዝሑ መራሕቲ ኣሽከርከርቲ ኣብ ግዜኡ ከተግብርዎ ይረኣዩ። ገለገለ ሕጊ ናይ ዘይምኽባር ሸለልትነት ዘርኢ እሞ ኣደዳ መቕጻዕቲ ፖሊስ ትራፊክ ዝኾኑ ኸኣ ውሑዳት ኣይኮኑን። ኣብ መወዳእታ ብሰንኪ ጥሕሰት ሕግታት ትራፊክ ሓደጋታት ከየጋጥሙ፣ ህይወት ሰብ ከይጠፍእን ንብረት ከይዓኑን ሕጊ ትራፊክ ምኽባር ሓላፍነት ነፍሲ ወከፍ ዜጋ ምዃኑ እናዘኻኸርና መደብና ንዛዝም። ብሰብ ባህሪ ዝመጽእ ሓደጋታት ናይ ተሽከርካሪት እንተ ደኣ ክንርኢ ኮይንና፣ ተሽከርካሪት ኣዝያ ተኣፋፊት ኣካል ዕድል ደይትህብ ስለ ዝኾነት፣ ኩሉ በዚ መስርሕ እዚ ዝሓለፈ ተምሃራይ ከምታ ኣብ ቤት ትምህርቲ ዝወሰዳ ኣገባብ ኩሉ ኣተኩርኡ፣ ኣጠቓቕማ ጽርጊኡ፣ ኣወሃባ ነዳዲኡ፣ ኣተሓሕዛ ቦትኡ፣ ሕጋጋት ትራፊክ፣ ምልክታት ትራፊክ፣ ግቡእ እቲ ዝተምሃሮ እናተግበረ እንተዝኸይድ ሓደጋ ኣይምተረኽበን። ስለዚ ኩሉ መራሕ መኪና ሓደጋ እንታይ ሳዕቤን ከም ደምጽእ ይፈልጥ እዩ። ዘይፈልጥ ኣይኮነን፣ ብትምህርቲ እውን ርድኦ እዩ። ስጋዕ ሓደጋ ምስ ኣምጻኻስ ከመይ ጌርካ ቀዳማይ ረድኤት ትገብረሉ ከማን ኣብዚ ኮርስ ቀይሕ መስቀል ኣምፅኦም ኮርስ ወስድዎ እዮም። እዚ እንተ ደኣ ተማሂሩ ኮይኑ እቲ መምህር ነቲ ተምሃራይ እውን ኣስርፀሉ ስለ ዘሎ ይፈልጥ እዩ። እዚ እንተ ደኣ ኮይኑ ንምንታይ ኢና ሸለልትነት ንርኢ? እተን ቀንዲ ጠንቂ ሓደጋ ዝኾና ዘለዋ ሸለልትነትን መስተን እየን። መምርሒ ፍቓድ ንክትመሃር ከዓ ማእለያ ዘይብለን ማኪና ዝምህሩ ንሪኦም ኣለና። እቲ ሰብ መምርሒ ፍቓዱ ውፅኡ በገባብን ብስነ ስርዓትን በብደረጅኡ ሒዙ ማኪና ከሽከርክር ከም ዘለዎ። ፅባሕ ንግሆ ግን በዚ ንኸዶ ዘለና ማኪና ኣነ ይርከብኒ ካብ ፖሊስ ትራፊክ፣ ካብ ሕጊ ይርከብኒ፣ ከምዚ ገይረ እየ ዝኸይድ፣ ከምዚ ኢለ ኢልካን ንነብስና ነታልል ከም ዘለና ክንፈልጦ ዝብል ርእይቶን ሓሳብን ኣለና። እዚ ብምሉኡ 30 ክፋላት ኣብዛ ቸክሊስት እዚኣ ከዓ ተዳልዩ ብ20 ሕቶታት ንቴክኒሻን ይቐርቡ። መውሃቢ ነጥበን ከዓ LMH እየን። L ማለት ሎው ነጥቢ እዩ። M ማለት ሚድየም እዩ። ሃይ ማለት ከዓ ዝለዓለ ነጥቢ ማለት እዩ። እዘን LLL ዝበሃላ ንሓደጋ ኣዝየን ዘይዕድማ ካብ ሞተር ቅድሚ ምትንሳእ ምብጋስ ዝውሰድ ጥንቃቐ ትብል L ተሂብዋ፣ እዚኣ 3 ነጥቢ ኣለዋ ማለት እዩ። ሙሉእ ዝሰርሐ M ከዓ ስጋዕ 4 ነጥቢ፣ H ከዓ 6 ስጋዕ ነጥቢ 5። ስለዚ እዚ LLL ዝበሃላ ነጥብታት ሓሙሽተ እየን። ሙሉእ እንተ ደኣ ኣምፅኡ 15 ነጥቢ ረኺቡ ኣሎ። M ዝበሃል ነጥብታት ሓሙሽተ እየን። ሓሙሽተ እንተ ደኣ ሙሉእ ኣምፅኡ 20 ረኺቡ ኣሎ። H ዝበሃላ 10 እየን። እቲ ዝኸበደ ንሓደጋ ዝዕድም ዝበልና H ሃይ ፓወር ሂብናዮ ኣለና። ኣብዚ ፅቡቕ ነጥቢ እንተዘየምፂኻ ኢኻ ከዓ ትጠፍእ። ንሳ ከዓ 6.5 እያ፣ እታ H ዝለዓለት ትበፅሕ። እቲ ቴክኒሻን ግን ከከም ክእለቱ ኣብዚኣ ሳንዱቕ እናመልአ ኣብተን ነጥቢ ተደሚረን 100 ይመፃ። DSSM ማለት ዶር ማዕፆ እያ፣ ኮፍ መበሊ፣ ሲት ቤልት መቐነት፣ ስቲሪንግ ዊል፣ ስቴርሶ ዓንኬል፣ ሚረር። ማዕፆ ከፊትካ ምስ ኣተኻ ማዕፆኻ ብምሉኡ ሎክ ድዩ ኣይኮነን ከተስተውዕል ይግባእ። ዕፁው ዶ ኣሎ ኣይዕፅውን። ብድሕሪኡ ሴድያ ምስትኽኻል እያ። ሴድያኻ ኣስተኻኺልካ ድሓር ሲት ቤልትኻ ትዓጥቕ። ስቲሪንግ ዊል ከዓ እታ ዓንኬል ኣብዚኣ ክትከውን ኣለዋ። እዚኣ መግበሪኣ ምኽንያት ተገቲረ እየ ድሕዛ ዘለኹ፣ ሓደ ምቹእነት ኣለኒ ንኽዝውር። ካልኣይ ኣብ ግዜ ሓደጋ ከምዚ ኢለ እንተ ደኣ ድዝውር ኣለኹ ኮይነ እቲ ጎነፅ ጠቢቐዮ እየ ባዕለይ። ኣፍ ልቢ ናይ ምዕባስ ተኽእሎ ኣለኒ። እንተ ደኣ ከምዚኣ ገይረያ ግን ሓደ ተሪር እዩ፣ ንዝመፀኒ ጎነፅ ክፃወር ይኽእል እየ። ካልኣይ ንኸማእዝኖ ከዓ ብቐሊሉ ይኽእል እየ። ብድሕሪኣ ሜስትያት እያ። እዚአን እንተ ደኣ ገይረ ንምብጋስ ይክዳሎ። ንምብጋስ እንተ ደኣ ድዳሎ ኣለኹ ኮይነ ከዓ ሜስትያት ክሪኣ ኣለኒ። እንተ ደኣ ደየርእየኒ ድሕረይ ከቕንዕ ኣለኒ። እዚአን ምስ ገበርኩ እንደገና ኣብ ምንታይ ክመፅእ እየ? ሜስትያተይ ፅቡቕ ኣሎ፣ ሜስትያት ክርኢ እየ። ንምንታይ ይርኢ ኣለኹ? ክወፅእ ደልየ ኣለኹ ማለት እዩ። ነፃ ምዃነይ ምስ ፈለጥኩ ሲግናል ክገብር እየ። ፍሬቻ ምስ ገበርኩ ወፂአ ኣለኹ፣ ማኖቨሪንግ ክገብር እየ። ሽዑ ነፃ ምዃነይ ፈሊጠ። ማኖቨሪንግ ማለት ፍሑኽታ ምብጋስ ጀሚረ ኣለኹ፣ ምንቅስቓስ ጀሚረ ኣለኹ። ኣብ ምንቅስቓስ እናኸድኩ ከለኹ እዘን SMS ኣይገድፈኒ። እዛ MSM ኣይገድፋኒ። ኣብ ጉዕዞይ ኩሉ ግዜ ሜስትያት ፍሬቻ ኣለሃኒ ምጥዋይ። ምስኣ እንታይ ክትለግበኒ እያ ሽዑ? PSL። PSL ከዓ ፖዚሽን። ውፅእ ምስ በልኩ በቲ ዝወፃእኽዋ ኣይኮንኩን ንኸይድ ክትካይድ እየ። ፖዚሽን ከስተኻኽል እየ። ኣጠቓቕማ ፅርግያ ማለት እየ። ኣንፈት ፅርግያ ማለት እየ። እዚኣ ክሕዛ ኣለኒ። ደሓር እንታይ ክገብር እየ? ቀዳማይ ተበገስኩ ስፒድ ንክውስኽ ስፒድ ከድልየኒ እዩ። ብድሕሪኡ ምዕዛብ፣ ቅድሜኻ፣ ጎንኻ፣ ድሕሬኻ እናተዓዘብካ ከዓ ትኸይድታ ኣተኩሮ ንብል ኣብዚኣ ኢና። ኣድህቦኻ፣ ኣተኩሮኻ፣ ኩሉ ግንዛቤኻ ምስታ መኪና ክኸውን ኣለዎ። ካብታ ማዕጾ ከፊትካ ዝደየብካላ መፍትሓ ተሲእኻ ትበገሰላ ግዜ ብዛዕባ ጽርግያን ተጠቀምቲ ጽርግያን ድሕነቶምን ድሕነትካን ሓሲብካ ዝዓለመ ኣዘዋውራ ክትክተል ክትክእል ኣለካ። እንተዘይኮይኑ ሙዚቃ እናሰማዕኻ፣ ሄድፎን ኣብ እዝንኻ ኣእቲኻ እንተ ደኣ ትኸይድ ኣለኻ፣ ናይ ምስራቕ ግንዛቤ ከተጉድል ትኽእል ኢኻ። ኣብዚኣ ትመጽእ ናይ ቋሕ ስም ጌጋ ከቢድ ሓደጋ ከተምጽእ ትኽእል እያ። ስለዚ ህዋሳትካ ብምሉኡ ኣብ መኪና ክኸውን ኣለዎ። ኣብነት ክነምጽእ እንተ ደኣ ኮይና፣ ሓንቲ መኪና እዚ ነዳዲ ተዝርቑ እንተልያ፣ ሽታ ክመጸካ እዩ። እዛ ሽታ እዚኣ እንተ ደኣ ሸቲትካያ፣ መኪናኻ ጠጠው ኣቢልካ፣ እንታይ እዩ ዝነጥበኒ ዘሎ ኢልካ ክትፍትሽ እንተ ደኣ ክኢልካ፣ ኣድሒንካያ ኣለኻ። እንተ ዘይኮይኑ፣ እናሸተተት ከላ እንተ ደኣ ትኸይድ ኣለኻ፣ ህዋሳት ናይ ምሽታት ክእለትካ ምሳኻ እንድሕር ድየለ፣ ኣብ ካልእ ኣተኩሮኻ ኣልዩ፣ እተን ዝፈሰሳ ነዳዲ ኣብ ምብራዕ ከብጽሓኣ እየን። ጎማ እውን ከምኡ ዘሊቕካ ኣሎ። ሓደ ሓይላ ይደክም እዩ። ቅድሚ ምንቅስቓሳ ሓይላ እናደኸመካ እዩ ዝኸይድ። በቲ ቅድም ትኸዶ ኣይኮነን። ፍሕፍሕ ናይ መሬት ዝያዳ ትገብር ስለ ዘላ ሓይላ ይደክም እዩ። እንታይ ኮይና እያ ሓይላ ደኺማ? ሕጂ እዚ ግንዛቤኻ ኣብኣ ስለ ዘሎ ኢኻ ተስተብህለሉ ዘለኻ። ወሽታ ናይ ጎማ ክመጸካ እዩ። ዝያዳ ሕሰ ስለ ዘሎ። ውርድ ኢልካ እንተ ርኢኻ ጎማኻ ዘሊቑ ጸንሓካ እሞ ጠጠው ኣቢልካ ስኳርታኻ ትቕይር። ድሕነት ኣምጺኻ ኣለኻ፣ ዘይተደልየ ክሳራ ካብ ወጻኢታት ድሒንካ ኣለኻ ማለት እዩ። ስለዚ እተን ኣርባዕተ ህዋሳት ንብለን ናይ ኣካላትና እውን ምስኡ ክኸዳ ኣለዎ። ምሽታት፣ ምድህሳስ፣ ምዕዘብ፣ ምስትብሃል ብምሉኡ ኣማሊእካ እዩ ዝዝወር። እዚ ትምህርቲ እዚ ኸኣ ነቲ መምህር ኣስሪጽካዮ፣ እቲ መምህር ከኣ ነቶም ተምሃሮ እስርጾ እዩ ዝብል እምነት እዩ ዘለና። ከምኡ እዩ ኸኣ እቲ ኣሰራርሓ። ስለዚ እዚ ብፍኑው ዝዝውር ተምሃራይ እዚ ፍሉጥ ኣይብሉ። ስለዚ ብሓፈሽኡ ትምህርቲ ደይቀሰመ ምችም ብተግባር ጥራይ ክኢለያ እየ ኢሉ እንተ ደኣ ዝኸይድ ኮይኑ፣ ሓደ ዕስሪት ናይቲ ክእለት ብምሉእ ኣይሓዞን ማለት እዩ። ደሓር ናይ ተልሜደን ኣዘዋውራ መጀመርያ ፓቴንት ዘውፀ መብዛሕትኡ ግዜ ሓደጋ ክገብር ኣይንሪኦን ኢና። እዚ ኮምሎጂ ንጽርግያ ፈርሓ እዩ። ኣዝዩ ጥንቁቕ ኮይኑ ኣብ ጠጠው ዶ ይበሃሎ ከማን ቀዳምነት እናሃበካ እዩ ዝኸይድ። ጌጋ መዓስ መጽእ ተደኣ ኢልና ምስ መለኽና፣ ምስ መለኽና ጌጋ ይመጽእ። ዓመት 2 ዓመት ተመክሮ ምስ ወሰኽና ጌጋ መጽእ። ብሓደ ኢድካ ኢድ ኣውፂኻ ምዝዋር መጽእ። ሙዚቃ እናሰማዕኻ ምኻድ መጽእ። ተጠዊኻ ምዝዋር መጽእ። ብዙሕ ሳዕቤናት የምጽእ። ስፒድ ዘይተኣደነ ይምጽእ። ብስፒድ ዝመጽእ ጠንቅታት ከዓ መዓት እዩ። መኪና ትፈኩስ እሞ ምስቲ ዘለዋ ናህሪ ቅንጣጣ ኣብ መሬት ኣዝያ ትፈኩስ። ክስዕረካ ምስ ደለየት ብናህሪ ኣብ ኩርባ ፍሬን እንተ ደኣ ሒዝካ ንምግልባጥ ጥራይ። እዚ ንኸይከውን ዝሎሚ ሎሚ ንሪኦ ዘለና ኣዘዋውራ ኣብ ኣንጎሎታት ብብዝሒ ናይ ድሕሪት መብራህቲ ትርኢ። ኣንጎሎ ከም ዘሎ እንተ ደኣ ኣስተብሂለ፣ ስለምንታይ ፈኲስ ፍሬን ኣዝሒለ፣ ማርሻይ ኣጉዲለ፣ ብዝሕለት ናይ መኪና ናይ ሞተር ዘይከይድ?